ዝርዝራት ዜና። ጽምብል መበል 24 ዓመት ናጽነት ኣብ ውሽጥን ወጻእን ዝተፈላለዩ መሰናዶታት ይበዓል ከም ዘሎ ይፍለጥ። ኤምባሲ ኤርትራ ኣብ ካርቱም ንዘካየዶ ጽምብል ዝምልከት ልእኽቲ ኤሪና ኣርሴማ ኣስመሮም ጸብጻብ ኣለዋ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሶ፣ ጽባሕ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ኤምባሲ ኤርትራ ኣብ ሱዳን፣ ልምዓት ብጽንዓት ኣብ ትሕቲ ዝብል ቴማ መበል 24 ዓመት በዓል ናጽነት ብ21 ጉንበት ኣብ ከተማ ካርቱም ጸንቢሉ። ኣብቲ ሚኒስትራት መንግስቲ ሱዳን፣ ኣምባሳደራትን ዲፕሎማሰኛታትን፣ ሰበ ስልጣን ዝተፈላለያ ፖለቲካውያን ሰልፍታት፣ ዕዱማት ኣጋይሽን ብርክት ዝበሉ ኤርትራውያንን ዝተሳተፍዎ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ መደረ፣ እቲ ጽምብል ብረዚን ዋጋ ዝተረኽበት ናጽነትና ንእተሰክመና ሓላፍነት ንምትግባር መብጽዓና እንሐድሰሉ ዕዙዝ ጽምብል ምዃኑ ጠቒሱ፣ ከምቲ ናጽነት ንምምጻእን ንምውሓስን ሃገር ንምልማዕን ንምብልጻጉን ውህደት ኩሉ ኤርትራዊ ክድንፋዕ ከም ዝግባእ ኣስሚሩሉ። ኣቶ ኢብራሂም ኣስዒቡ፣ ኣብ ኩሉ ጽላታት ብህዝብን መንግስትን ኤርትራ ንዝካየድ መደባት ልምዓትን ዳግመ ህንጻን ዝምልከት ዝርዝራዊ መብርሂ ሂቡ። ዮሃና፣ እንቋዕ ኣብዚ ክቡር ዕለት ኣብጽሓኩም ዝበለ ንፕረዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣልበሽር ወኪሉ ቃል ዘስምዐ ሚኒስተር ስፖርትን መንእሰያትን ኣሰይድ ዓብዱልሓዚዝ ኣልሳድቕ፣ ታሪኻዊ ህዝባዊ ሰረት ዘለዎን እናማዕበለ ዝኸይድ ዘሎን ዝምድና ህዝብታት ኤርትራን ሱዳንን ኣብ ሰናይ ጉርብትናን ሓባራዊ ስትራተጂያዊ ረብሓን ዝተመርኮሰ ምዃኑ ጠቒሱ፣ ብዝበለጸ ንምድንፍዑ ኣብ ዝተፈላለዩ ጽላታት ሓባራዊ ምትሕግጋዝ ዝግበር ከም ዘሎ ኣነጺሩ። እቲ ጽምብል ንቱሪዝማዊ ጸጋታት ኤርትራን ኣብ ብዙሕነት ዘሎ ጽባቐን ሓድነትን እተላሊ ሰነዳዊት ፊልም፣ ባህላዊ መግብን ቡንን ስነ-ጥበባዊ መሰናድኦታትን ደሚቑ ነይሩ። እዚ ከምዚ ኢሉ እንከሎ፣ ካብ ኤርትራ ዝተጓዕዘት ጉጅለ ባህሊ ዘቕረበቶ መደብ ነቲ ጽምብል ድምቀት ሂብዎ ኣምስዩ። ኣርሴማ ኣስመሮም ካብ ከተማ ካርቱም፣ ሱዳን። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ጽምብል ናጽነት ብዞባ ጋሽ ባርካ ብቅድሚ ትማሊ ብክብ ዝበለ ማዕርግ ተባዒሉ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሶ፣ ጽባሕ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ጽምብል መበል 24 ዓመተ ናጽነት ብደረጃ ዞባ ጋሽ ባርካ ብ20 ግንቦት ኣብ ከተማ ባረንቱ ብክብ ዝበለ ማዕርግ ተባዒሉ። ኣብቲ ላዕለዎት ኣዘዝቲ ሰራዊት፣ ሰበ ስልጣን መንግስትን ብኣሽሓት ዝቑጸር ነባሪ ዞባ ጋሽ ባርካን ዝተሳተፎ ጽምብል፣ ኣመሓዳሪ ዞባ ኣቶ ፍስሃየ ሃይለ ኣብ ዘስምዖ ቃል፣ ናጽነት ብልምዓት ንምኹላዕን ንምዕቃብን፣ ብፍላይ ኣብ ዞባ ጋሽ ባርካ ሕርሻዊ ልምዓት ንምስሳን፣ ካብ ወቕታውን ዘይውሑስን ክረምታዊ ማሕረስ ናብ ዝማዕበለን ዘተኣማምንን ዘመናዊ መስኖኣዊ ሕርሻ ንምስግጋር ሓያል ጻዕሪ ይግበር ከም ዘሎ ጠቒሱ፣ ዛጊት ሓሙሽተ ዓበይቲ ዲጋታት ተዳልዮም ዘድሊ ሕርሻዊ ትሕተ ቅርጺ ተዋዲዱ ምህላው፣ ፍርያት ኣብ ዝጅምረሉ ኣብ ርእሲ እቲ እቶታውነት ክብ ኣብ ምባል ዝገብሮ ኣስተዋጽኦ፣ ንቐጻሊ ልምዓታዊ መደባት ናህሪ ክውስኽ ምዃኑ ኣብሪሁ። ከምቲ ሃገር ብዘይ መሬት ዘይህሉ፣ መሬት ከኣ ብዘይ ገረብ ትርጉም የብሉን ዝበለ ኣቶ ፍስሃየ፣ ሃብቲ ገረብን እንስሳ ዘገዳምን ንምዕቃብን ንምስሳንን ልዑል ጻዕሪ ክካየድ፣ ልምዓት ጀራዲን ድማ ጽፉፍ ምሕደራን ክትትልን ክግበረሉ ብምዝኽኻር፣ ኣብዚ ዓመት እዚ ዝቕጽል ዓመታትን ብርክት ዝበሉ ትካላት ማሕበራዊ ኣገልግሎት ናይ ምውዳድ መደባት ከም ዘለዉ፣ ንምዕዋቶም ድማ ተሳታፍነት ህዝቢ ክዓዝዝ ተላብዩ። ኣቐዲሙ ብስም ኣወሃሃዲ ሽማግለ በዓላት ዞባ ቃል ዘስምዐ ኣቶ በረኸት ተኸስተ፣ ህዝቢ ኤርትራ ንኹሉ ኣንጻሩ ዘንቀደ ሽርሕታትን ውዲታትን መኪቱ ልምዓታዊ መደባቱ ምቕጻሉ፣ መርኣያ ዘይጸዓድ ጽንዓቱን ሓያል ሓድነቱን ምዃኑ ብምሕባር፣ ነቲ በዓል ንምድማቕ ንዝጸዓቱ ኣመስጊኑ። እቲ ጽምብል ብሰልፊ ሰራዊትን ባንድ ምረሻን ብርክት ዝበላ ንኡሳን ዞባታት ጋሽ ባርካ ዝተሳተፍኦ ውድድር ምግላብ ኣግማል፣ ምርኢት ቀያሕቲ ዕምባባን ካልእ መሰናድኦታትን ደሚቑ ምንባሩ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ህዝቢ ኩለን ምምሕዳራት ንኡስ ዞባታት ጋሽ ባርካ ብምምሕዳር ከባቢኡ ተወዲቡ፣ ካብ ዕለት 16 ጀሚሩ ጽምብል ናጽነቱ ብድምቀት የብዕል ከም ዘሎ ዝረኸብናዮ ሓበሬታ የመልክት። ካብ በዓል ናጽነትና ከይወጻና፣ ኤርትራውያን ነበርቲ ጅዳ፣ ሞንትርያልን ሩብሩን ዘካየድዎ ጽምብል ዝምልከት ጸብጻብ በጺሑና ኣሎ። ሃብቶም ፍረዝጊ መልክዕ ጸብጻብ ኣወሃሂድዎ ኣሎ። ሳምሶም ሃይለ ከቕርቦ እዩ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓንቢቡ ዝብቑል። ኤርትራውያን ነበርቲ ጅዳ ስዑድ ዓረብ፣ ሞንትርያል ካናዳን ኡሩብሩ ሽወደንን መበል 24 ዓመት በዓል ናጽነት ሃገሮም ልምዓት ብጽንዓት ኣብ ትሕቲ ዝብል ቴማ ብውዕዉዕ ሃገራዊ ወነን ድሙቕ ኣገባብን ከም ዝጸንበሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኣብ ጅዳ ኣብ ዝተኻየደ ጽምብል ጠቕላሊ ቆንስል ኤርትራ ኣቶ ዓብዱራሕማን ዑስማን ኣብ ዘስምዖ ቃል፣ ኤርትራ ድሕሪ ሓያል ጽንዓትን ተወፋይነትን ዝሓተተ ነዊሕን መሪርን ቃልሲ ኣኽሊል ናጽነት ከም ዝደፍአት፣ ድሕሪኡ ዝሰዓበ ተጻብኦታት እውን ምስ ሓያል ሓድነቱ ተራጺሙ በብዝመጾ ከም ዝፈሸለ ብምምልካት፣ ሕጂ እውን ብሓይሊ ሓድነትን ልዑል ንቕሓትን ህዝባ ኣብ ጎደና ምዕባለ ትምርሽ ከም ዘላ ገሊጾም። እቲ ጽምብል ኣባላት ውድብ መንእሰያት ህግደፍን ተመሃሮ ኣህጉራዊ ቤት ትምህርቲ ኤርትራን ብዘዳለውዎ ስነ ጥበባዊ መሰናድኦታት ከምኡውን ንዝካየዱ ዘለዉ ልምዓታውን ትሕተ ቅርጻውን ንጥፈታት ዘንጸባርቕ ስእላዊ ምርኢት ደሚቑ ምንባሩ እቲ ዝበጽሓና ሓበሬታ ኣብሪሁ። ጽንዓት መለለይ ኤርትራን ኤርትራውያንን እዩ ዝበሉ ነበርቲ ሞንትርያልን ከባቢኣን ካናዳ ድማ፣ ብህዝብን መንግስትን ኤርትራ ንዝሰላሰል ዘሎ መደባት ልምዓትን መኸተን ዘለዎም ደገፍ ብምግላጽ፣ ኣብቲ መደባት ዜግነታዊ ግዴትኦም ከልዕሉ ድሉዋት ምህላዎም ኣረጋጊጾም። ንሳቶም ኣስዒቦም፣ ጽምብል ናጽነት ምስ ሃገሮም ዘለዎም ጥምረት ዘትርሩሉን ዘሐብን ሃገራዊ መንነት ከም ዘለዎም ንተካእቲ ወለዶ ዘስተምህሩሉን ኣጋጣሚ ብምዃኑ ብሃንቀውታ ከም ዝጽበይዎ ገሊጾም። ብርክት ዝበሉ ዜጋታት ዝተረኽብሉ ጽምብል ናጽነት ኣብ ኡሩብሩ ሽወደን ድማ ብሉጽ ውዳበን ልዑል ተሳትፎ መንእሰያትን ዝተንጸባረቖ ምንባሩ ካብቲ ቦታ ዝበጽሓና ሓበሬታ ነጺሩ። ተሳተፍቲ ሓቀኛ ምስሊ ሃገሮም ብምጉላሕ ኣብ ልዕሊ ሃገሮም ዝተስገደደ ዘይፍትሓውን ዘይሕጋውን እገዳ ከም ዝለዓል ንምግባር፣ ከምኡውን ጎበጣ ልኡላዊ መሬቶም ከም ዘብቅዕ ንምግባር ቃልሶም ቀጻሊ ምዃኑ ኣረጋጊጾም። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትር። ኣብ ከተማ ኣስመራ ኣብ ዝቐርብ ዘሎ መደባት ካብ ደቡብ ኣፍሪቃ፣ ማሊ፣ ሱዳንን ጀርመንን ዝመጻ ጉጅለታት ባህላዊ መሰናድኦታት የቕርባ ኣለዋ። እዚ ድማ ንሃገራዊ በዓልና ተወሳኺ ድምቀት ከም ዝኾነ ርዱእ እዩ። ፍረወይኒ ዑቕቡ ንዘዳለወቶ ጸብጻብ ካልድ መሓመድ ብርሃን። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ። ብወጻእተኛታት ጉጅለታት ዝቐርብ ዘሎ ባህላዊ መደባት ንጽምብል መበል 24 ዓመት ናጽነትና ድምቀት ከም ዝወሰኾ ነቲ ምርኢት ዝተዓዘቡ ኣብ ዝሃብዎ ርእይቶ ገሊጾም። ካብ ቦትስዋና ዝመጸ ዶክተር ብርሃነ ማርካይን ነባሪ ኣስመራ ኣቶ ኣማን ሰለሙንን ንኤሪና ኣብ ዝሃብዎ ርእይቶ፣ ህዝቢ ኤርትራ ክቡር መስዋእቲ ከፊሉ ንዘምጽኣን ዘውሓሳን ናጽነቱ ብድሙቕ ኣገባብ ምጽምባሉ ረዚን መልእኽቲ ከም ዘለዎ ብምጥቃስ፣ ኣብዚ ኣጋጣሚ እዚ ክሳተፉን ባህላዊ መደባት ከቕርቡን ካብ ደቡብ ኣፍሪቃን ማሊን ዝመጹ ስነ ጥበባውያን ነቲ ጽምብል ማዕርግ ከም ዝወሰኹሉ ሓቢሮም። ኣሜሪካዊት ሚስ ጃሌት ሚክዌዝ ብወገና፣ በቲ ዛጊት ዝቐረበ ስነ ጥበባዊ መደባት ብተመስጦ ከም ዝተኸታተለቶን ኣዝዩ ከም ዝመሰጣን ኣብሪሃ። ወዲ ማሊ ህቡብ ድምጻውን ሙዚቀኛን ሓቢብ ኮይተ ቀዳማይ ምርኢቱ ኣብ ሲነማ ሮም ኣብ ዘቕረበሉ ኣብ ዘስምዖ ቃል፣ ቅድሚ 18 ዓመታት ኣብ ኤርትራ መጺኡ ከም ዝነበረ፣ ሽዑ ዝሓደሮ ጦብላሕታ ድማ ፍቕሪ ኤርትራን ህዝባን ከም ዘሕደረሉን ዳግማይ ክምለስ ከም ዘተባብዖን ብምጥቃስ፣ ኤርትራ ብዘለዋ ሰላምን ርግኣትን ተቐባሊ ጋሻ ህዝባን ተመላሊሱ ክበጽሓ ዝደሊ ሃገር ከም ዝኾነት ገሊጹ። እዚ ከምዚ ኢሉ እንከሎ፣ ካብ ጀርመንን ሱዳንን ዝመጻ ጉጅለታት ባህሊ ኣብ ዝቕጽል መዓልታት መደባተን ከም ዘቕርባ ካብ ሃገራዊ ኣዋሃዲ ሽማግለ በዓላት ዝተረኽበ ሓበሬታ ኣፍሊጡ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና። ውሑስ ናይ ስራሕ ሃዋህውን ቅርዑይ ዝምድና መንጎ ሰራሕተኛታትን ኣስራሕትን ምርግጋጽን ምፍጣርን፣ ከምኡ እውን ሞያዊ ድሕነትን መሰላትን ሰራሕተኛታት ምሕላው ገለ ካብቶም ሚኒስትሪ ዕዮን ሰብኣዊ ድሕነትን ብኣተኩሮ ዝሰርሓሎም እዮም። ነዚ ብዝምልከት ጌታቸው ኣስፍሃ ዘዳለዎ ጸብጻብ ሊድያ ተስፋማርያም። ሞያዊ ድሕነትን መሰላትን ሰራሕተኛታት ንምሕላው ሓያል ጻዕሪ ይካየድ ከም ዘሎ ኣብ ሚኒስትሪ ዕዮን ሰብኣዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ሓቢሮም። ጠቕላላ ወዲ ሰብ ኣብ ስራሕ ተዋፊሩ ዝሰርሓሉ ዘሎ ግዜ ክዕግብ ክኽእል ኣለዎ ብኹሉ መዳያቱ። በቲ ዝሰርሖ ስራሕ ክዓግብ ኣለዎ፣ በቲ ዝረኽቦ እቶት ክዓግብ ኣለዎ፣ በቲ ውፅኢት ናይቲ ስርሑ ከዓ ክዓግብ ክኽእል ኣለዎ። ከምኡ እውን ብድሕነቱን ጥዕኑን መሰላቱን ከዓ ዓጊቡ ክሰርሕ። እዚኣ እያ እታ ዕጉብ ስራሕ ንብሎ ዘለና። ቀንዲ ዕማም እቲ ክፍሊ ብቐንዱ ኣብ ውሽጢ ሃገር ናይ ሸቕለት ዕድላት ብምንዳይን ንዜጋታት ኣብ ዝተፈላለየ ሞያ ብምውፋርን ሸቕለት ኣልቦነት ናብ ዝተሓተ ደረጃ ከም ዝወርድ ምግባር ምዃኑ ዝጠቐሰ ኣቶ ወልደየሱስ፣ ምርግጋጽ ሞያዊ ድሕነትን ምሕላው መሰላትን እውን ከም ተወሳኺ ዕማሙ ከም ዘሰላስሎ ኣብሪሆም። ዓጋቢ ስራሕ ንክህሉ ዝሕግዘካ ዓበይቲ ነገራት ብመጀመርያ ኩሉ ሰብ ኣብ ስራሕ ዕድመ ክልል ዘሎ ክሰርሕ ክኽእል ኣለዎ። ስለዚ ነዚ ንምግባር ከዓ ኩሉ ሰብ ዓያይ ሰብ ዝበሃል ኣብ ስራሕ ክዋፍር ኣለዎ። ስራሕ ክወፍር ዝግብኦ እሞ ዘይወፈረ እንድሕር ኣልዩ እንታይ ኢና ንብሎ ዘለና? ኣብ ሸቕለት ኣልቦ እዩ ዘሎ። ስለዚ ሸቕለት ኣልቦነት ናብ ዝተሓተ ደረጃኡ ምውራድ። ብዘይካዚ ኣብ መንጎ ሰራሕተኛታትን ኣስራሕትን ዝፍጠሩ ምስሕሓባት ምፍታሕ እውን ዕማም ክፍሊ ዕዮ ምዃኑ ብምሕባር፣ ኣብ ዝሓለፉ ናይ ናጽነት ዓመታት ናብቲ ክፍሊ ካብ ዝቐረቡ ጥርዓናት እቶም ልዕሊ 90% ብመሰረት ኣዋጅ ሕጊ ዕዮ ብዕርቂ ከም ዝተፈትሑ፣ ክልቲኦም ወገናት ክሰማምዕሉ ዘይከኣሉ ውሑዳት ጉዳያት ከኣ ናብ ቤት ፍርዲ ብምምራሕ ግቡእ ውሳነታት ከም ዝረኸቡ ኣረዲኦም። ንዝሓሸ ስራሕ ዓበይቲ ትካላት ኣብ ውሽጠን ናይ ባዕለን ተቖጻጸርቲ ኣካላት ክህልውወን ከም ተገብረ፣ ኣብ ርእሲኡ ተቖጻጸርቲ ናይቲ ክፍሊ ናብ ዝተፈላለያ ትካላት ብምውፋር ብመሰረት ሕጊ ዕዮ ኤርትራ ግቡኣትን መሰላትን ሰራሕተኛታትን ንምሕላውን ድሕነቶም ንምውሓስን ክካየድ ዝጸንሐ ንጥፈታት ጽቡቕ ውጽኢት ከም ዝተረኽቦ ገሊጾም። ኣብ መንጎ ኣስራሕትን ሰራሕተኛታትን ጥዑይ ዝምድና ብምስፋን ኢንዱስትሪያዊ ሰላም ንምፍጣርን ኣፍራይነት ንምስሳንን ዝሕግዙ ኣስተምህሮታትን ዓውደ መጽናዕትታትን ከም ዝወሃብ ዝሓበረ ኣቶ ወልደየሱስ፣ ንመጻኢ ብዝሓየለ መልክዑ ዝድፋኣሉ ምዃኑ ሓቢሮም። ሚኒስትሪ ጥዕና ተርእዮ ሕማም ዓሶን ሳዕቤናቱን ናብ ዝተሓተ ደረጃ ንምውራድ ዝካየድ ዘሎ ጻዕሪ ዕቱብ ተሳትፎ መላእ ሕብረተሰብ ከም ዝሓትት ምኽንያት ዓለማዊ መዓልቲ ዓሶ ኣብ ከተማ ባጽዕ ኣብ ዝተኻየደ ኣኼባ ተገሊጹ። ኣብቲ ኣኼባ ሜዲካል ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ብዘስምዖ መደረ፣ ሚኒስትሪ ጥዕናን መሻርኽቱን ነቲ ሕማም ንምቁጽጻር ብዘካየድዎን ዘካየድዎ ዘለውን ጻዕሪ መጠን ሞት ብሕማም ዓሶ ብልዕሊ 90% ከም ዝነከየ ኣብሪሁ። ንሱ ስዒቡ ኣስታት 70% ካብ ነበርቲ እቲ ዞባ ኣብ ዓሳዊ ከባቢታት ስለ ዝነብር ተረኺቡ ዘሎ ዓወት ዝያዳ ንኽንሰርሕ እምበር ዘዛኒ ከም ዘይኮነ ኣገንዚቡ። ቅድሚ ናጽነት ዓሶ ኣዝዩ ሓደገኛን ቀታልን ሕማም ምንባሩ ዝዘከረ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተኽለ ብወገኑ፣ መንግስቲ ኤርትራ ሓደ ካብ ቀዳምነታቱ ሰሪዑ ስለ ዝሰርሓሉ ንቕሓትን ኣፍልጦን ህዝቢ እናበረኸ ከም ዝመጸ፣ እዚ ድማ ነቲ ሕማም ካብ ምቁጽጻር ናብ ደረጃ ምግታእ ይሰጋገር ከም ዘሎ ብምሕባር፣ ነቲ መደብ ንምዕዋት ተራን ኣበርክቶን ሰብ ሞያ ጥዕና ብሓፈሻ ነፍሲ ወከፍ ዜጋ ከኣ ብፍላይ ወሳኒ ከም ዝኾነ ኣስሚሩሉ። ኣብ ዞባ ሰሜናዊ ቀይሕ ባሕሪ ተርእዮ ሕማም ዓሶ ንምግታእ ብዝሰላሰል ዘሎ ንጥፈታት ልዕሊ 50,000 ላምስያ ክዕደል እንከሎ፣ ሕክምናዊ ኣገልግሎት ዝህቡ ኣስታት 250 ወለንታውያን ወከልቲ ጥዕና ዓዲ ከም ዘለዉ ሰነዳት ጨንፈር ሚኒስትሪ ጥዕና እቲ ዞባ የመልክቱ። ሃገራዊ ጋንታ ኣትሌቲክስ ኤርትራ ትሕቲ 17 ዓመት ብ21 ግንቦት ኣብ ከተማ ካርቱም ሱዳን ኣብ ዝተኻየደ ውድድር ኣትሌቲክስ ዓበይቲ ዓወታት ከም ዘመዝገበት ልእኽቲ ኤሪና ካብቲ ቦታ ሓቢራ። ኣብቲ ኤርትራ፣ ሱዳን፣ ደቡብ ሱዳን፣ ግብጺ፣ ኡጋንዳ፣ ታንዛንያ፣ ቀጠር፣ ስዑድ ዓረብ፣ ጅቡትን ኢትዮጵያን ዝተሳተፍኦ ኣህጉራዊ ውድድር፣ ሃገራዊት ጋንታ ኤርትራ ክልተ ደቂ ኣንስትዮ ዝርከብኦም ሸሞንተ ኣትሌታት እያ ኣሳቲፋ። ኣብ መወዳእታ ድማ ሃገራዊት ጋንታ ኣትሌቲክስ ኤርትራ ትሕቲ 17 ዓመት ኣብ ናይ 3000 ሜትሮ ደቂ ተባዕትዮን 5000 ሜትሮ ደቂ ኣንስትዮን ደቂ ተባዕትዮን ወርቂ፣ ኣብ ናይ 800 ሜትሮ ደቂ ኣንስትዮ ብሩር፣ ኣብ ናይ 1500 ሜትሮ ደቂ ተባዕትዮን ደቂ ኣንስትዮን ድማ ነሓስ መዳልያ ተሸሊማ። በዚ ዓወታት እዚ ተሓጊዛ ድማ ኤርትራ ንሱዳን ተኸቲላን ንኢትዮጵያ ኣኸቲላን ካልኣይ ደረጃ ሒዛ ውድድራ ዛዚማ።